ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ዝሓለፈ ሰሙን ብምኽንያት ዝወቕዐ ሓያል ዝናብ ተቋሪጹ ዝነበረ ሻምፒዮን ዞባ ማእከል ትማሊ ሰንበት ብዝተፈልየ መወዳደሪ ቦታ ኣብ ዝተኻየደሉ፣ ኣብ ብሉጽ ቁመና ዝርከብ ኣባል ኣስቤኮ ሚልክያስ ማእከለ ንካልኣይ ዓመቱ ኣከታቲሉ ዘውዲ ሻምፒዮን ዞባ ማእከል ደፊኡ። ዝሓለፈ ሰሙን ብሰንኪ ዝወቕዐ ሓያል ዝናብ ኣብ መንጎ ዝተቋረጸ ሻምፒዮን ዞባ ማእከል ቅድም ብሽክለታ ትማሊ ሰንበት 1 ታሕሳስ ኣብ ቀንዲ ጎደናታት ኣስመራ ተኻይዱ። ናይ ሎሚ ዓመት ሻምፒዮን ዞባ ማእከል ካብ ናይ ዝሓለፈ ዓመታት ፍልይ ዘብሎ ከም ናይ ሻምፒዮን ኤርትራ ብተመሳሳሊ ኣብ ክልተ መድረኻት ማለት ናይ ውልቂ ናይ ግዜ ውድድርን ናይ ጽርግያ ውድድርን ዝሓቖፈ ተቐዳደምቲ ዞባ ማእከል ቅድሚ ሕጂ ብዘይካ ኣብ ሻምፒዮን ኤርትራ ኣብ ናይ ዞባ ማእከል ውድድራት ዝዘወርዎ 171.6 ኪሎ ሜተር ዝተፈላለየ መዋደሪ ቦታን ገለ ካብቶም ሎሚ ዓመት ኣብ ቻምፒዮን ዞባ ማእከል ምስ ሓደስቲ ኣባላት ናይቲ ፌደሬሽን ዝተኣታተወ እዩ። ዝሓለፈ ዓመት ቻምፒዮን ዞባ ማእከል ንመወዳእታ ግዜ መድረኻት ሓቒፉ ኣብ ዘካየደ ውድድር ኣባል ኣስቤኮ ሚልክያስ ማእከለ ተዓዊቱ ምንባሩ ዝዝከር እዩ። ናብ ጸወታ ምስ እንምለስ 26 ዙርያ 171.6 ዝሸፈነ ርሕቀት፣ ሓንቲ ዙርያ 6.6 ኪሎ ሜተር ርሕቀት ዝነበራ ውድድር ኣስታት 137 ተቐዳደምቲ ውድድሮም ፈሊሞም። ካብ ቀዳማይ ዙርያ ኣትሒዙ መጥቃዕትታትን ሓያል ናይ ምምላቕ ፈተነታትን ዝተራእዮ እዚ ውድድር ጸወታ ንኽዛዘም ሓደ ዙርያ ምስ ተረፎ ግን ኣብዚ ግዜ እዚ ኣብ ውሽጢ ሃገር ካብ ዝርከቡ ተቐዳደምቲ ኣብ ብሉጽን ተኣምራታዊ ቁመናን ዝርከብ ኣባል ጋንታ ኣስቤኮ ሚልክያስ ማእከለ ኣኪሽ ነታ ዝነበራ ጉጅለ ኣብ ዓቐብ ፎርቶ በቲኹ ብምምጻእ ኣብ ሰዓት 41.8 ኪሎ ሜተር እንዳረገጸ ንውድድሩ ብ4 ሰዓትን 6 ደቂቕን 18 ካልኢትን ብምዝዛም ንኻልኣይ ግዜኡ ኣከታቲሉ ዘውዲ ሻምፒዮን ዞባ ማእከል ደፊኡ። ሚልክያስ ቆሪጽዋ ዝመጸ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ድማ ኣባል ኣስቤኮ ኤቨን ረዳ ካብ ዕዉት ሚልክያስ ማእከለ ብ51 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ኣባል ጋንታ ሰምበል ሄብሮን ብርሃነ ድማ ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ሓበን ዑቕባዝጊ ኤሪቴል፣ ጳውሎስ ገብረሚካኤል ደንደን፣ ሜሮን ምስግና ደንደን፣ ፋኑኤል ሰሎሙን ኣስቤኮ፣ ህያብ ሃብቶም ኤሪቴል፣ ናኦድ ብርሃነ ደንደን፣ ናትናኤል ዮናስ ሰምበል ድማ ካብ ራብዓይ ክሳብ 10ይ ንዝነበረ ኮታ ሒዞሞ። ዝሓለፈ ሰሙን ብሰንኪ ዝናብ ኣብ ዝተቋረጸ ቻምፒዮን ዞባ ማእከል ኣብ ጥርዚ ቁመና ዝነበረ ኣባል ኣስቤኮ ኑር ኣሕመድ ዓብደልወሃብ መውደቕቲ ስለ ዘጋጠሞ፣ እታ ኣብዚ ግዜ ዓብላሊት ጋንታ ኮይና ዘላ ኣስቤኮ ብዘይቲ ወሳኒ ተቐዳዳማያ ናብዚ ውድድር ክትኣቱ ተገዲዳ። ኑር ኣሕመድ ዓብደልወሃብ ኣካይድዎ ብዘሎ መብጣሕቲ ንኣስታት ወርሕን ክልተ ሰሙንን ካብ ኮረሻ ብሽክለታ ክርሕቕ ከም ዝኽእል ይግለጽ። ንኻልኣይ ተኸታታሊ ዓመቱ ዘውዲ ቻምፒዮን ዞባ ማእከል ደፊኡ ዝርከብ ሚልክያስ ማእከለ ነቲ ካብ 1994 ክሳብ 1997 ብዮናስ ዘካርያስ ተታሒዙ ንዝርከብ ናይ ሰለስተ ዓመታት ዓወት ሻምፒዮን ዞባ ማእከል ንኽበጽሖ ሓንቲ ዓወት ትተርፎ ኣላ። ይኹን እምበር፣ ሚልክያስ ማእከለ ሃኒጽዎ ብዘሎ ቁመና ናይ ደገ ጋንታታት ኮነ ማሕበር ቅድም ብሽክለታ ዓለም UCI ንሚልክያስ ዝቕጽል ዓመት ኣብ ናይ ዞባ ማእከል ውድድራት ንኸሳትፍ ዝጽብይዎ ኣይመስሉን። ሚልክያስ ዝቕጽል ዓመት ስፖርት ኣብ ኣስቤኮ ዝጸንሕ እንተኾይኑ ግን፣ ነቲ ንኣስታት 27 ዓመታት ብዮናስ ዘካርያስ ተታሒዙ ዝርከብ ክብረ ወሰን ንኽሰብሮ ኣብ ቀረባ ዝርከብ ተቐዳዳማይ እዩ። ኣብዚ ውድድር ጋንታ ኣስቤኮ ብ12 ሰዓትን 21 ደቂቕን 48 ካልኢትን ንኻልኣይ ዓመታ ቻምፒዮን ዞባ ማእከል ክትኸውን እንከላ፣ ደንደን ብደቂቕን ኣርባዕተ ካልኢትን ድሒራ ካልኣይቲ፣ ኤሪቴል ድማ ብደቂቕን 58 ካልኢትን ድሒራ ሳልሰይቲ ተርታ ሒዛ። ኣብ ካልኣይ ዲቪዥን ኤስሮም ተስፋይ ቻምፒዮን ዞባ ማእከል ኮይኑ ክዕወት እንከሎ፣ ወዲ ጋንትኡ ንሆም ኤፍሬም ካልኣይ፣ ሚካኤል ዳንኤል ካብ ደንደን ድማ ሳልሳይ ተርታ ሒዙ። ኤሪቴል ድማ ብሓድሽ ኣሰልጣኒኣ መምህር መድሃኔ ተኽለማርያም ተመሪሓ ዘውዲ ቻምፒዮን ዞባ ማእከል ካልኣይ ዲቪዥን ደፊኣ። ኣስቤኮን ደንደንን ድማ ኣሰራ ስዒበን። ኣብ ናይ ደቂ ኣንስትዮ ሮምና ጉዕሽ ደንደን ንጓል ጋንታኣ ኣድያም ዳዊት ኣኸቲላ ቻምፒዮን ዞባ ማእከል ኮይና ተዓዊታ ኣላ። ናርዶስ ጸጋይ ደቡብ ድማ ሳልሳይ ተርታ ሒዛ ኣብ ፖድዩም ደይባ። ብጋንታ ደንደን ንደቡብን ዓራግን ኣኸቲላ ዘውዲ ቻምፒዮን ዞባ ማእከል ደፊኣ። እምበኣርከስ ክቡራት ሰማዕትና፣ ካብዚ ብምቕጻል ምስ ዕዉታትን ኣሰልጠንትን ዝገበርናይ ዕላል ክንሰግር ኢና። ሰናይ ምክትታል። ፈለማ ቻምፒዮን ቀዳማይ ዲቪዥን ዞባ ማእከል ኣባል ጋንታ ኣስቤኮ ሚልክያስ ማእከለ። እወ፣ ምድላዋት ኣዝዩ ጽቡቕ እዩ ነይሩ። ማለት፣ ንካልኣይ ግዜ ቻምፒዮን ዝቐርብ ኣለኹ። ኣብ ተስተውዒልካላ ኣብ ሳልሳይ ዲቪዥንን ኣብ ካልኣይ ዲቪዥንን እዮም እቶም ቻምፒዮን ዝኾኑ ሰባት ደጊሞም ማለት እዩ። ኣነ ኸዓ ማለት ከምኦም ክመስል ስለ ድሌት ዝነበረኒ ማለት እዩ። ኣዝየ ጽዑቕ ልምምድ የካይደ። ኣምላኽ ነዚ ዓወት እዚ ምሃበይ ከዓ የመስግንኩ ይሓልፍ። እወ፣ መጀመርታ እኳ ኣብተን ተቖሪጽና ነበርና። ሓደ ናይ ሰምበል፣ ኣነ፣ ወዲ ጋንታይ ፋኑኤል ሰሎሞን ማለት እዩ። ከምኡ ድማ ነይሩ ናይ ኤሪተል፣ ክልተ ናይ ደንደን እውን ነይሮም እዮም። እዚኦም ኢና ነይርና እታ ጉጅለ። ስለዚ ጽቡቕ ምብራይ ስለ ደይነበሮም፣ እታ ድሕሬና ነበረት ጉጅለ ከተርክበና ኣይደለኹን ማለት እዩ። ጽቡቕ ከዓ ስለ ነበርኩስ ሓቂ ሓሽ ክሃድም ጥራይ ድብል ሓሳብ እዩ ነይሩኒ። ኣምላኽ ሓጊዝኒ ከዓ ብሃደም እኳ ብናተለይ ተዓዊተ ማለት እዩ። ኣሰልጣኒ ጋንታ ኣስቤኮን ሃገራዊት ጋንታን ሳምሶም ሰሎሞን። እዎ፣ ምናልባት እዚ ናይ ዝሓለፈ ውድድር፣ እቲ ማይ ምስ ሃረመ ቁሩብ ንዓና ዳርጋ እቲ ጸወታ ናብ ረብሓና እንዳተቐየረ እዩ ከይዱ። ኣጋጣሚ ግን በቲ ኮሚሽነል ምስ ተወሰነ ቁሩብ ግዜኡ ኣብ ሰዓቱ እቲ ውሳኔ ቁኑዕ ውሳኔ እዩ። ግን ንዓና እቲ ዕድል ኣይገበርናን ማለት እዩ። ምክንያቱ እቲ ናትና ረብሓ እንዳኾነ እቲ ውድድር ዝመጽእ ነይሩ። ብዝኾነ ግን ናይ ባህርያዊ ጉዳያት ስለ ዝኾነ ልዕሊ ቁጽጽር እዩ ማለት እዩ። ኣጋጣሚ ኮይኑ ከዓ ኣብቲ ናይ ሽዑ መዓልቲ፣ ተቐዳዳማይ ኑር መሕመድ ዓብደልዋሃብ ወዲቑ መስፈርቲ ኣጋጢምዎ፣ ኣብ ሕክምና እዩ ማለት እዩ ዘሎ። ስለዚ ነዛ ናይ ሎማዓንቲ ሰንበት ምስ ተሰጋገረት፣ ቁሩብ ኣብ ተቐዳደምትና ዋሕዲ ኣለና። ኑር ኣሕመድ እውን ኣብ ጋንታና እንታይ ዓይነት ተራ ኣለዎ፣ ኩሉ ሰብ፣ ኩሉ ፍቃሪ ስፖርት ዝፈልጦ እዩ። ናይ ብሓቂ ሃጓፍ እዩ ነይርና። ብዘይካዚ ተቐዳደምትና እውን ኣብዚ ካብ ሓሙስ ዓርቢ ትሒዞም ከዓ፣ ኩላቶም ሓሚሞም እዮም ቀንዮም። ቁሩብ ምስ ስክፍታና ኢና ነዚ ናይ ሎሚ ዓመት፣ ነዚ ናይ ሎማዓንቲ ውድድር ኣቲናዮ ማለት እዩ። ግን ብሓፈሻ እቲ ናትና ስልቲ ዝነበረ ምስቲ ዘለና ዋሕዲ፣ እተን ካልኦት ጋንታታት ከም ዝረኣናየን ኩላተን 10 ሙሉኣት እየን ዘለዋ። ንሕና ግን ብሽዱሽተ ተቐዳደምቲ ኢና ናብዚ ውድድር እዚ ኣቲና ማለት እዩ። ስለዚ ብሓፈሻ ስልትና ዝነበረ እቲ ናይ ጋንታ ከም ካልኣይ ደረጃ ኮይኑ፣ ብቀዳማይ ደረጃ ግን እቲ ናይ ውልቂ ሻምፒዮን ኢና እቲ ናና ዕላማ ጎል ኢልና ኣቲናዮ። ንእግሪ መገድና ከዓ እቲ ናይ ጋንታ ተመፂኡ፣ ምስኡ ለኪምና ንኽንዕወት እዩ ነይሩ እቲ መደብና ማለት እዩ። ስለዚ ከምዚ ዝረኣናዮ እቲ ውድድር ሓያል እዩ ነይሩ። ናይ ብሓቂ ጽቡቕ ፍጥነት ነይርዎ፣ ምትህልላኽ ነይርዎ። ኣብ መወዳእታ ከዓ ተቐዳዳማይ ሚልክያስ ማእከለ ድማ ነታ ግሩፕ ቆሪጹ ከይዱ ኣብ ቀዳማይ ደረጃ ክዕወት ክኢሉ ማለት እዩ። ናይ ብሓቂ፣ ፍሉይ ዓወት ይርኢና፣ ፍሉይ ጸወታ ይርኢና። እቲ ሻምፒዮን ድማ ዝግብኦ እዩ ማለት እዩ። ተቐዳደምትና ምናልባት ኤቨን እውን ናይ ብሓቂ፣ እቲ ካልኣይ ደረጃ ምእታዉ ተደራቢ ድርዒ ኮይኑና። ከምዚ ዝበልኩኻ እቲ ናይ ጋንታ እውን ናይ ሳልሳይ ደረጃ ብተቐዳዳማይ ኣባጋ ናይ ተቐዳዳማይ ናህና ማለት እዩ። እሱ ድማኒ፣ ፋኒኤል ሰሎሙን፣ እሱ ድማ፣ ኣውሒስዋ ነታ ናይ ጋንታና ማለት እዩ። ስለዚ ብሓፈሻ እቲ ናይ ውልቅን ናይ ጋንታን እቲ ዕላማና ሙሉእ ብሙሉእ፣ ሃሪምና ኢልና ክንዛረብ ንኽእል። ምናልባት ተቐዳደምትና ኣብቲ ርእሲ ዝነበሮም ዋሕዲ ብሽዱሽቲኦም ዝነበሮም ውህደት ልዕሊ ዓቕሞም ተቓሊሶም እዮም ነቲ ውድድር ኣምፂኦሞ ማለት እዩ። ስለዚ እቲ ተረኺቡ ዘሎ ዓወት ናይ ሓደ ናይ ክልተ ሰብ ዘይኮነ ናይታ ሓባር ናይ ጋንታ ስራሕ እዩ። ስለዚ ናይ ብሓቂ እዚ ድማ ፕሮፌሽናል ስራሕ እዩ። ኣዝየ ኣነ ድማ ዕጉብ እየ በቲ ተረኸበ ውፅኢት። ዝሓለፈ እዋናት እኮ ብዙሕ ግዜ ኣነ ይዛረበ፣ ጋንታ ኣስቤኮ ዓባይ ጋንታ እያ፣ ናይ ነዊሕ ዓመት ተመክሮ ዘለዋ፣ ክንደይ ፕሮፌሽናል፣ ልዕሊ 10 ፕሮፌሽናል ኣብ ወርልድ ዝፃወቱ፣ ምናልባት ምጥቃሶም ኣየድልን፣ ኩሎም እቶም ኣብ ዝለዓለ ደረጃ በፂሖም ዘለዉ ብጋንታ ኣስቤኮ ዝሓለፉ፣ ብኣይ ዝሓለፉ ስልጠና ተቐዳደምቲ እዮም ማለት እዩ። ሕጂ እንታይ እዩ፣ ኩሉ ግዜ ተፍሪ ተፃዋታይ ይኸዱኻ፣ ተፍሪ ይኸዱኻ፣ ኣብ መንጎ ሕጂ ሃጓፍ ትረክብ እያ እታ ጋንታ። ሕጂ ቀጻሊ ንሕና ውድድርና እንታይ እዩ፣ ክንደይ ፕሮፌሽናልስ ካብዘን ኣብዚ ዓዲ ዘለዋ ጋንታታትስ ክንደይ ፕሮፌሽናል ንደገ ሰዲድና እዩ እቲ ውድድርና እምበር፣ እዚ ናይ ውሽጢ ሃገር ዝግበር ውድድር ተዓዊትና ዋንጫ ኢልና እንድሕር ንዛረብ ተኾይና፣ ኩሎም እዞም ተቐዳደምትና ክኸዱ ከለዉ ሲ ሃጓፋት ንረክብ ኢና ማለት እዩ። ንተወሰነ ግዜ ክሳብ ተክእቲ ንረክብ። ስለዚ ንዋንጫ ኢልና ኣይኮንና ንፃወት፣ ጥራይ፣ ሃገራውያን ተቐዳደምቲ ክሳብ ፕሮፌሽናል በፂሖም ከመይ ጌርና ንሃገር ነፍሪ እቲ ውድድርና ሲ ካብ ኩለን ጋንታታት ሲ ክንደይ ተቐዳደምቲ ንደገ ንሰድድ እዩ እቲ ውድድርና እምበር፣ ክንደይ ዓመት ሻምፒዮን ኮይና ኢልናስ ኣብ ከምኡ ኣይኮነን እቲ ውድድርና። ስለዚ እዚ መፂኡ ዘሎ ሻምፒዮን ድማ ክሳብ ሕጂ ወሲድና ኣለና። ምናልባት ናይ በዓል ሚልክያስ ማእከለ ከዓ እቲ ብቕዓቶም ንሪኦም ኣለና። ዳርጋ ናብ ፕሮፌሽናል ገጾም ብቕዓት ወኒኖም ስለ ዘለዉ፣ ጽባሕ ንጎ እውን ሚልክያስ ማእከለ ክኸደና እዩ ማለት እዩ። እታ ጋንታ ሃገፍ ክትኸውን እየ። ካልእ ተካኢ ክሳብ ንረክብ ምናልባት ተወሰነ ግዜ ቁሩብ ሰንከልከል ክንብል ኢና፣ ግን ብጭቡጥ፣ ተካእቲ ቀጻሊ እንዳገበርና እታ ጋንታ ኩሉ ግዜ እቲ ሽማ እንዳዓቀብና ክንከይድ ኢና ማለት እዩ። እቲ ቀንዲ ውድድርና ግን ንዋንጫ ንሻምፒዮን ዘይኮነ ፕሮፌሽናል ተቐዳደምቲ ክንደይ ሰዲድና እዩ እቲ ቀንዲ ናትና ዕላማና። ሻምፒዮን ካልኣይ ዲቪዥን ዞባ ማእከል ኣባል ጋንታ ኤሪቴል ኤስሮም ተስፋይ። ማለት ኩሉ ግዜ ይሰርሕ እየ ንትሬን ማለት እዩ። ነዚ ንቻምፒዮን ጥራይ ዘይኮነስ ነፍቲ ዝለዓለ ደረጃ ንክትበፅሕ እቲ ቀንዲ ዕላማ ማለት እዩ። ኣብ ሓደ መድረኽ ተዓዊትካ ጥራይ ኣይኮንካን ኣብኣ ክትተርፍ ማለት እዩ። ነቲ ቀንዲ ራእይስ ነቲ ዝለዓለ ንክበፅሕ ማለት እዩ። ማለት ኩሉ ግዜ ኣብ ካልኣይ ዲቪዥን ፃወቶ ማለት እዩ ካብ 70 ኪሎ ሜተር 80 ኪሎ ሜተር ኣይነውሕን እዩ ማለት እዩ። ሕጂ እቲ ቀንዲ ከዓ ዳርጋ እቲ ትሬን ዝሰርሓሉ ዳርጋ 150 170 ኢኻ ትሰርሕ ማለት እዩ። ብምዋሕ ብ120 ኪሎ ሜተር ምዃናስ ዓብ ኣድቫንቴጅ ነይሩ ማለት እዩ። ሕጂ ዋላ ከምቲ ተዋናዮ ኣስፔኮ ኣብ ሃልኪ ንክኣትዉ እሞ ሽዓ መወዳእታ ኣታክ ጌርና ነታ መወዳእታ ፀወታ ብኸምኣ ክንዕወት ኢላ ኸይድና ማለት እዩ። ኣሰልጣኒ ጋንታ ኤሪቴል መምህር መድሃነ ተኽለማርያም። ጋንታ ኤሪቴል ካብ ዝቕበላ ሕጂ ካልኣይ ወርሒ እየ ድሕዝ ዘለኹ። ዳርጋ ወርሕን ክልተ ቅነን እየ ገይረ ዘለኹ። ኣብዛ ወርሕን ክልተ ቅነን ጊና ማለት ብዙሕ ነገር ሰሪሕና። እቶም ቆልዑ ሕማቓት ኣይኮኑን፣ ኣዝዮም ንፉዓት ቆልዑ እዮም። ኣዝዮም ሓያላት ንፉዓት። እታ ጋንታ ስርሕቲ ጋንታ እያ ጸኒሓትና ንዓይ። ኣቐዲሞም እውን ነቶም ቆልዑ ፈልጦም እየ። ገሊኦም በቲ መንገዲ ናተይ ዝሓለፉ እዮም ዳርጋ ፍርቆም። እሱ ስለ ዝኾነ ኣብዛ ሻምፒዮን ከዓ ክዕወቱ ከም ዝኽእሉ ምስቲ ዘለዎም ዓቕሚ ክዕወቱ ከም ዝኽእሉ ተኣማሚና። ስልትና ኸ ነበረ ከዓኒ ነታ ንኣስቤኮ ኣብ ስራሕ ምእታው እዩ ነይሩ ስልትና። ንዖም ኣብ ስራሕ የእቲና እዮም። ኣብ መጀመርያ ምስተን ዳሃድማ ነበራ ግሩፖታት ናይ ኤሪቴል ተቓዳማይ ክሃድም ከም ዘለዎ ጌርና። ምስቲ ንውሓት ኪሎ ሜተር ከዓ እዞም ተቓደምቲ ናተይ እቶም ሰለስተ ዝሰጉሩ ንቐዳማይ ዲቪዥን እዮም። ንቐዳማይ ዲቪዥን ትሕር ዝሰጉሩ ንብል ኣለና ኮይንና ከዓ እቲ ዓቕሞም እሱ እዩ። 120 ኪሎ ሜተር ኣብኡ ክረኣዩ ይኽእሉ ኣሎ። ሕጂ ኣብተን ዳሃድማ ግሩፖ ናህና ተቓዳማይ ይሃድም ስለ ዝነበረ እተን ብመንፅሩ ከዓ እተን መዋድርትና ጋንታት ኣብ ሃልኪ ስለ ዝኣትዋ ኣብ መወዳእታ ከዓኒ በባይ ሓደ ከዓ ካብ ትሕቲ ሰለስተ ዙርያ ስካቶም ክገብሩ ኢና ተሰማሚዕና። ከምኡ ከዓ ገይሮም እዞም ቆልዑ፣ ኤስሮም ተስፋይ ከዓ ነታ ናይ ዓም ነበረት ንዓ ደጊምዋ፣ ንሆም ኤፍሬም ከዓኒ መሊሱ ነታ ግሩፓ ከዓ ስዒርዋ። ሳልሳይ ከማን ብኮ ገይሩ እምበር እቲ ስልትና ዋላ ካብኦም ላዕሊ ኢና ሓሲብና ነርና። ኣጋጣሚ ብኮ ገይሩ ኣብቲ ኣብ ኣንጎሎ ናይ ኣዶሊስ። ሕጂ እዚ ከዓኒ እቲ ዝሰርሕዎ እዩ። እተን ጋንታት እተን ካልኦት መዋድርትና ኣዝየን ሓይላት እየን፣ ምኩራት ተቐዳደምቲ ኣለወን፣ ኣዝየን ሓይላት እየን። ኩሉ ግዜ ብሽገታ ጊና ኣብቲ መወዳእታ እቲ መዓልቲ እዩ ድበካ። እታ ዝተባህልዋ ኣብ ግብሪ ምስ ገበርዋ እቶም ተቐዳደምቲ ካብ ቀዳማይ ስጋዕ ካልኣይ ኣትዮም። እዚ ከዓ ንዓና ከዓ ዓብዪ፣ ንዓይ ብፍላይ ዓብዪ ሞራል እዩ ነቲ ዝመፅእ ዘሎ ውድድራተይ። ከምቲ ዝረኣኹሞ ነቲ ናይ ቀዳማይ ዲቪዥን ነቲ ካልእን ከዓ ዓብዪ ሞራል ኮይንና። እታ ቀዳማይ ዲቪዥን እውን ኣብ ዝሓፀረ ልክዕ ሰሪሕናያ። ክመፅእ ከለኹ ኣነ ናይ ኣርባዕተ ተቐዳደምቲ እዮም ፀኒሖምኒ። ብድሕሪኡ ሕጂ ናብ 10 ተቐዳደምቲ ጌርናያ። ሕጂ ንዑ ከዓ ሞራል ኮይንና ማለት እዩ። ሻምፒዮን ቀዳማይ ዲቪዥን ደቂ ኣንስትዮ ዞባ ማእከል ኣባል ጋንታ ደንደን ሮምና ጉዕሽ። ጋንታ ይስራሕ እዩ። ንሶም ስለ ደስርሑና ኣወዳት ኣለዉ። በዓል ተሜ ወላ ብምልኦም ጋንታና ኣለዉ። ንሶም ስለ ዝሰርሓኹ ናይ ኣወዳት ስራሕ ብጣዕሚ እዩ ፅቡቕ። ምስኦም ስለ ዝሰርሓኹ እያ ከምዚ ብቕዓት ክመፅእ ኸኢለ ማለት እዩ። እቲ ብቕዓት ይርእየ ካብዚ ንላዕሊ እዚ እውን ዓይነት ኣይትበሃሉኒ። ከምዚ ከመይ ገይረ ናብቲ ዝለዓለ እየ ድሓስብ ዘለኹ። ክውስኸሉ እየ ከዓ ይብልካ ኣነ ከዓ ኣብቲ ዝለዓለ ናይ እቲኣ ሕልሚ ናይ ቱር ዲ ፍራንስ እያ። ከመይ ገይረ ናብኣ ድሃቱ እየ ድሓስብ ዘለኹ እሞ ከዓ ክኣትዋ እየ ከዓ። ኣሰልጣኒ ጋንታ ደንደን ዮሴፍ ተኽላይ። ናይ ብሓቂ እዚ ዓወት ረኺብናዮ ዘለና ቀሊል ዓወት ኣይኮነን። ኣብዚ 2024 ብፍላይ ኣብዚ ሻምፒዮን ሕጂ፣ ኣብ ደቂ ተባዕትዮ ኣብ ናይ ክሮኖሜተር ብሮቤል ናይ ቀዳማይ ረኺብና፣ ብኖቤል ማለት እዩ። ብኣድያም ዳዊት እውን ናይ ቀዳመይቲ ረኺብና። ኣብ ናይ ሳልሳይ ዲቪዥን እውን ኣብዚ ዝሓለፈ እዚ ሕጂ ማለት እዩ ቻምፒዮን ናይ ቀዳማይ ረኺብና ኣለና። ብጋንታ እውን ብደቂ ኣንስትዮ ናይ ቀዳመይቲ፣ ናይ ውልቂ እውን ናይ ቀዳመይትን ካልአይትን። እንታይ እሱ ከዓኒ ሓደ እቲ ሚኒስትሪ ምክልኻልን ጎስጓስን ሓበሬታን እቲ ዝገብረልና ዘሎ ምወላ ቀሊል ነገር ኣይኮነን። ኣብዚ 2025 ከዓኒ ንሕና ብፍላይ ኣብቶም ንኣሽቱ፣ ካብቶም ንኣሽቱ እንዳዕበና እንዲና ናብዚ ዝለዓለ ደረጃ ንመፅእ ዘለና። ጋንታ ደንደን ኣብዚ 2025 ሲ፣ ዳዕብየት ጋንታ ተወዳዳሪት ጋንታ ኮይና ኣላ። ሕጂ እውን ኣብዚ 2025 እውን ዓብ ስራሕ ሰሪሕና ንዝለዓለ ክስታይ ክንወዳደር ኢና ማለት እዩ። እዚ ኩሉ ግዜ ምናልባት ንሕና እቲ ምኩራት ኣሰልጣኒ በቲ ዝወሰድናዮ ትምህርቲ ካብ ነዊሕ ኣትሒዝና ኣብ ነፍሲ ወከፍ ኣኼባ ንፌደሬሽናት ንነግሮም ኢና። ቀጻሊ ግን ኣብ ዝሓለፈ እዋናት እውን ገለ ብዙሕ ሰማዕ ኣይትረክብን። እቲ ክግበር ዘሎ ውድድር ብፍላይ ነቶም ሳልሳይ ዲቪዥን ልዕሊ 120 ክገብሩ ከም ዘለዎም፣ ካልኣይ ዲቪዥን ማለት እየ፣ እቶም ቀዳማይ ዲቪዥን ከዓ ልዕሊ 150 ክገብሩ ከም ዘለዎም ኩሉ ግዜ ቀጻሊ ኢና ንገብሮም። ግን እቲ ፌደሬሽን እንታይ ኩሉ ግዜ ንኩሉ ከማልእ ክብል ሳልሳይ ዲቪዥን ደቂ ኣንስትዮ ከማልእ ክብል እቲ ግዜ ከይምንጠጦ ክብል ነቲ ኪሎ ሜትር ይሕፅረሎም ማለት እዩ። ብኡ መንፅር ከዓ እቶም ተቐዳደምትና ይህሰዩ ማለት እዩ። ሕጂ ምናልባት እዚ ናይ ሎሚ ዓመት ገይሮሞ ዘለዉ ናይ ዞባ ማእኸል ሓንቲ መዓልቲ ሻምፒዮና 170 ከቢድ እዩ፣ ፅቡቅ ቤቲ ኢንተርናሽናል እዩ ከይዱ ዘሎ። ከም ናይ ዝሓለፈ ዓመታት ምናልባት ሻምፒዮን ብዙሕ ዓመታት፣ ብዙሕ ውድድራት ኢና ንገብር ነርና። ከምኡ ኢኻ ክኾን ደሎ ክበዝሕ ኣለዎ። ግን እዚ ግን በቲ ኢንተርናሽናል ሰሪዖም ኣለዉ። ጽቡቕ እዩ፣ ቅቡል እዩ። ግን ልክዕ ከምቲ ናይ ሻምፒዮን መተካእታ ካልእ ዓይነት ሽም ውድድር ሂብና ቀጻሊ ውድድር ክንሰርዓልኩም ኢና ኢሎም ስለ ዘለዉ ቃል ኣትዮምልና ኣለዉ። ነዚ ናይ ሻምፒዮን ናይ ቅድም ዝትክእ ውድድር ክሰርዑልና ስለ ዝኾኑ ብኡ መንጽር ኢና ከዓ ነቲ ሓሳባት ተቐቢልናዮ ማለት እዩ። ስለዚ ቅቡል ሻምፒዮን እዩ ናይ ሓደ መዓልቲ በቲ ናይ ኢንተርናሽናል ማለት እዩ። ግን ከምኡ ደኣ መሰለ ካልእ ተመሳሳሊ ውድድር ዝበዝሖ ፀወታ ሸውዓተ ሸሞንተ ካልእ ዓይነት ሽም ሂቦም ካልእ ውድድር ሓድሽ ክሰርዑ ኣለዎም። እንድሕር ዘይሰርዑ ተኾይኖም ግን እዚ ሻምፒዮን ናይ ሓደ መዓልቲ ምግባር እውን ብዙሕ ትርጉም ኣይህብን እዩ ማለት እዩ። ስለዚ በዚ መሰረት እዚ ፅቡቕ እዩ። እዚ ቀጻሊ ልዕሊ 150 ኪሎ ሜትር ምግባር ከዓ ንተቐዳደምትና ሓጋዚ እዩ። ቀጻሊ ይሽገሩ እዮም ማለት እዩ። ኩሉ ግዜ ልምምድ 170፣ 180 እዮም ዝገብሩ። መብዛሕትኡ ግዜ እቲ ማጆሪቲ 90 ሚእታዊት ግን እዚ ብፍላይ ኣብ ከተማ ዝግበር ውድድራት ኩሉ ግዜ 110፣ ነዊሕ ተባሂሉ 120 እዮም ዝገብሩ ማለት እዩ። ስለዚ እዚ ሃሳይ እዩ። ንቐጻሊ ከዓኒ ክሓስብሉ ኣለዎም። ከምዚ ናይ ሕጂ ነዊሕ ኪሎ ሜትራት እንድሕር ገይሮም ተፃወትና ድማ ብኡ መጠን ክዓብዩ እዮም ማለት እዩ። ናይ ብሓቂ ፌደሬሽን ዞባ ማእከል ናይ ብሓቂ ክምስገኑን ክምገሱን ዝግብኦም እዩ። ኣብ ሓፂር ዕድሚኦም ከምዚ ዓይነት ውድድር ክሰርዑ ብምኽኣሎም ናይ ብሓቂ ደስ ደብለካ እዩ። እዞም ተቐዳደምትና ኣቐዲሞም ክህሰይዎ ዝፀንሑ ዝበዝሐ ውድድሮም 120 እዩ ፀኒሑ። 120 ናይ ጁኒየር ተቐዳደምቲ ውድድር እዩ። ኣብ ኣህጉራዊ ውድድር ኣብ ትፃወቶ 120 ናይ ጁኒየር እዩ። ጁኒየርና ከዓ 80 ኪሎ ሜትር እዮም ክገብሩ ፀኒሖም። ተበዝሐት ከዓ 90። ሕጂ ብኩሎም ተቐዳደምትና እዮም ተሃስዮም ፀኒሖም። ኩሎም ኣብ ኩሉ ዲቪዥናት ዘለዉ ተቐዳደምትና ተሃስዮም። ከም መንፅሩ ከዓ ኣብ ሻምፒዮን ኤርትራ ውድድር ክካየድ ከሎ ከዓኒ እቲ ኪሎ ሜትር 170፣ 180 ምስ ኮነ እቶም ፕሮፌሽናላት ጥራይ ክዕወትሉ ንሪኦ። እቶም ናይ ዞባ ማእከል ክህሰዩ ንሪኦም። እቲ ኪሎ ሜትር ስለ ደይበፅሕዎ እዩ። ኣብ ትሬን ኣብ ልምምድ ጥራይ ምብፃሕ ኣኻሊ ኣይኮነን። ከምዚ ዓይነት ውድድር ሕጂ ተገይርዎ ደሎ ሻምፒዮን ኤርትራ ማለት እዩ። ዋላ ሓንቲ ፍልይ የብሉ። ልክዕ ኣብ ሻምፒዮን ኤርትራ ገይሮም ኣለዉ። ሻምፒዮን ኤርትራ ብሕጂ ኣብ ዝካየድ ዘሎ ከዓ እዞም ናይ ዞባ ማእከል ዓብለልትን ተዓወትትን ኮይኖም ክወፁ ከም ዝኽእሉ ከዓ ብርእሰ ተኣማንነት ኢና ክንዛረብ። እወ፣ ደቂ ኣንስትዮ፣ ልክዕ ኢኹም ትብሎ ዘለኻ፣ ዋሕዲ ኪሎ ሜትር ኣሎ። ወላ ዓቢ ውድድር ተባሂሉ 80 እዩ ዝኸይድ ነይሩ፣ ልዕሊ እዩ ዝኸይድ ውድድር ኣይነበረን። ሕጂ ግን ኣብዛ ሻምፒዮን እዚኣ ዋን ሬስ ደኣ ኮይና እታ ውድድር ደኣ እምበር 110፣ 120 ኪሎ ሜትር በፂሑ ኣሎ። ምስቲ ናይ ደገ ክትሪኦ ከለኻ ምስቲ ንሕና ንወዳደሮ ብዙ ሰማይን መሬትን እዩ። ንዕኡ ንክንበፅሖ ግን እዚ ጀሚሮሞ ዘለዉ ወላ እዞም ኮሚቴ እዞም ሓደስቲ መፂኦም ዘለዉ ኪሎ ሜትር እንዳወሰኹ ብፍላይ ከዓኒ ብዓብዩ ከዓ ነቲ ዓቢ ስራሕ ከዓ ኣብ ናይ ደቂ ኣንስትዮ ጥራይ ዘይኮነ ውድድር ክበዝሕ ኣለዎ። እሱ እዩ እቲ ዓቢ ስራሕ። ውድድር ካብ ዓመት ናብ ዓመት፣ ተን ሲዝን ኦፍ ዝበሃላስ ካብ ወርሒ ክትሓልፍ የብላን። ንሕና ግን እተን ዝተወዳደርናየን እውን እዘን ዝሓለፋ ኣብዚ 2024 ሲ ውሑዳት እየን እኮ። እተን መከቲ ዝነበራስ እዛ ዙር ዞባ ማእከል ዘዋሪት እየን ነይረን፣ እተን ዝዓበያ ፀወታ ዝበሃላ። እቲ ካልእ ናይ ሓደ መዓልቲ እዩ፣ ናይ ሓደ መዓልቲ፣ ናይ ሓደ መዓልቲ ጥራይ እቲ ውድድራት። ሕጂ ወላ ዙር ዞባ ማእከል እዚ ሕጂ ብርትዕ ዝበለ ፀወታ ደኣ ይኹን ደኣ እምበር ቻምፒየን ከዓ ከምኡ ዕብይ ዝበለ ፀወታ። ወላ ኣብ ናይ ዓለም ሓቂ ዘረባ ሓንቲ ዋን ሬስ እያ እታ ናይ ዓለም ወርልድ ቻምፒየን ትበሃል ንሳ እያ። እዚ ከዓ ቻምፒየን ዓለም ከዓ ንዓና ከዓ ከምኡ እዩ። ግን ውድድራት ዙር ድዩ፣ ዙር ዞባ ማእከል እንዳበልካ ዝበዝሐ ፀወታታት እንተ ፀወታታት በዚሕናስ እቲ ተፃወቲ እውን ብዙሓት ክነፍሪ ኢና። ከም ርእይቶ ዝህበሉ ኩሉ ግዜ ብዚ ናይ ሽልማት ንህበሉ ሰዓታት ግን ኩሎም ተቐዳደምቲ ማውንቴን ባይክ ኣብቲ ናይ ማውንቴን ክውዳእ ኣለዎ። ሳልሳይ ዲቪዥን ኣብ ዝገብሩ፣ ኣብቲ ዝወድእሉ ውድድር ኣብኡ ሽልማት ክሽለሙ ኣለዎም። ከምዚ ዝረኣናይ ሕጂስ እዞም ተቐዳደምቲ እዚኣቶም ቀዳማይ ዲቪዥን 170 ጎዮም ሲ ሰዓት ሙሉእ እዮም ኣብዚ ኮፍ ኢሎም ደኺሞም። እዚ ሰዓት ሙሉእ ነቲ ናይ ማውንቴን ሽልማት ንክፅበዩ ከምኡ እዮም ተፀብዮም ማለት እዩ። ስለዚ ፌደሬሽን ዞባ ማእከል ኩሉ ግዜ ንዘራረበሉ ኢና። ሽልማት ክኾን ከሎ ኩሉ ሰብ ኣብቲ ዝረሃፀሉ ቦታ እዩ ክሽለም ዘለዎ እምበር ኣዋሊልካ ሰሙን ክልተ ሰሙን ኮፍ ኣቢልካ ብሓደ ከምዚ ምሽላም ንተዓዛቢ ኣይፅቡቕ፣ ነቲ ድሽልም ኣይፅቡቕ፣ ነቲ ክጎይ ዝወዓለ ሽዑ መዓልቲ ኣይፅቡቕ። ስለዚ ኣብዚ እቲ ናይ ኣሸላልማ ሰዓት ኣብ ቦትኡ፣ ኣብ ሰዓቱ ክገብሩሉ በዚ ድማ፣ በዚ ኣጋጣሚ እዚ ክምሕፀን ንደሊ ማለት እዩ። ኤርትራዊ ኣትለት ሳምሶም ኣማረ ዕዉት ሻንጋይ ማራቶን ክኸውን እንከሎ፣ ኣትለት ዕቁበ ክብሮም ድማ ኣብ ስዊዘርላንድ ኣብ ናይ 10 ኪሎ ሜትር ካልኣይ ተርታ ሒዙ። ኤርትራዊ ኣትለት ሳምሶም ኣማረ ትማሊ ሰንበት 1 ታሕሳስ ኣብ ቻይና ኣብ ዝተኻየደ ሻንጋይ ማራቶን ቀዳማይ ኮይኑ ተዓዊቱ። ሳምሶም ኣማረ ኣብዚ ናይ 42 ኪሎ ሜትር ውድድር ንዓበይቲ ኬንያውያን ኣትለታት ቲሱ ኪፕሮቶን ሰሎሞን ኬርያ ይጎን በሊጹ ንውድድሩ ብ2 ሰዓትን 6 ደቂቕን 26 ካልኢትን ቀዳማይ ኮይኑ ሕንጻጽ ረጊጹ። ኣብዚ ካብ ዝተፈላለያ ሃገራት ዝተዋጽኡ 38,000 ኣትለታት ዝተኻፈሉ ውድድር ቀዳማይ ኮይኑ ዝተዓወተ ሳምሶም ኣማረ ብዘይካቲ ኣብ ክሳዱ ዘንጠልጠሎ ወርቂ መዳልያ ተዓዋቲ 45,000 ዶላር እውን ኮይኑ እዩ። ኣትለት ሳምሶም ኣብ ፓሪስ ኣብ ዝተኻየደ ውድድር ኦሎምፒክ ኣብ በኾሪ ናይ ማራቶን ሱታፊኡ 10ይ ተርታ ሒዙ ውድድሩ ምዝዛሙ ዝዝከር እዩ። እዚ ከምዚ ኢሉ እንከሎ ኦሎምፒካዊ ኣትለት ዕቁበ ክብሮም ቀዳም 29 ሕዳር ኣብ ስዊዘርላንድ ኣብ ዝተኻየደ ናይ 10 ኪሎ ሜትር ውድድር ሜሪን ራን ካልኣይ ተርታ ሒዙ ተሸላሚ ብሩር መዳልያ ኮይኑ። ዓላሚ ጋንታ ኤሪቴል ብምዃን ንኣስታት 5 ዓመታት ዝሰርሐ ሜሮን ኣማኑኤል ንፈረንሳዊት ኮንቲነንታል ጋንታ ኒስ ሜትሮፖል ክዕልም ተሰማሚዑ። ዓላሚ ጋንታ ኤሪቴል ኮይኑ ንኣስታት 5 ዓመታት ዝሰርሐ ሜሮን ኣማኑኤል ንፈረንሳዊት ፕሮፌሽናል ጋንታ ኒስ ሜትሮፖል ክዕልም ምስምዑ ናይ ፈለማ ኤርትራዊ ዓላሚ ኮይኑ ናብታ ጋንታ ተጸንቢሩ። ሜሮን ካብ ወዲ 13 ዓመት እንከሎ ኣትሒዙ ኣብ ውድድር ማውንቴን ባይክ ድሕሪ ምጽንባሩ ኣብ ማእከሎትን ዓበይትን ምስ ጋንታ ኤሪቴል ብምስላፍ ብውልቅን ብጋንታን ብርክት ዝበሉ ዓወታት ድሕሪ ምጉንጻፍ ብደረጃ ፕሮፌሽናል እውን ን3 ዓመታት ምስ ጋንታ ባይክ ኤድ ከምኡውን ን2 ዓመታት ምስ ጋንታ ኤምቲኤን ከም ዝተጻወተ ይዝከር። ሜሮን ኣብ 2017 ውድድሩ እኳ ደው እንተበለ ካብ 2019 ክሳብ መፋርቕ ናይ ዝሓለፈ ዓመት ንጋንታ ኤሪቴል ኣብ ምዕላም ድሕሪ ምጽናሕ እዩ ናብዛ ሕጂ ከም ዓላሚያ ቆጺራቶ ዘላ ጋንታ ኒስ ሜትሮፖል ተጸንቢሩ። ሜሮን ንጋንታ ኤሪቴል ኣብ ዝዓለመሉ ኣብ ውሽጢ 5 ዓመታት ክልተ ግዜ ሻምፒዮን ዞባ ማእከል፣ ክልተ ግዜ ዋንጫ ናጽነት ከምኡውን ዙር ዞባ ማእከል፣ ዘዋሪት ዋንጫ ዞባ ማእከል ዝኣመሰሉ ክዕወት እንከሎ ኣብ ሃገራዊ ውድድር እውን ኣብ ናይ ግዜ ክሮኖሜተር ብርክት ዝበለ ዓወታት ኣመዝጊቡ እዩ። ብተወሳኺ ብውልቆም ከም በዓል ናሆም መኮነን ሲምባ ኣብ ዓበይቲ፣ ኤስሮም ተስፋይ ኣብ ማእከሎት ዝኣመሰሉ ተቐዳደምቲ እውን ቻምፒዮን ዞባ ማእከል ክኾኑ እንከለዉ ኣሰልጣኒኦም ሜሮን ከም ዝነበረ ይዝከር። ሜሮን ምስ ጋንታ ኤሪቴል ከም ዓላሚ ኮይኑ ካብ ዝሰርሕ ሽዱሽተ ተቐዳደምቲ ማለት ኣኽሊሉ ኣረፋይነ፣ ሃገር ዓንደ ማርያም፣ ጴጥሮስ መንግስ፣ ዩኤል ሃብተኣብ፣ ያፌት ሙልጌታ፣ ኤቨን የማነን ዝኣመሰሉ ብደረጃ ፕሮፌሽናል ንክጻወቱ ዘፍረየ ዓላሚ እዩ። እምበኣር ከስ እዚ ዓላሚ ክሳብ 13 ጥሪ ንጋንቱ ኣብ ናይ ልምምድ ግዜ ድሕሪ ምጽማድ በኹሪ ናይ ኣህጉራዊ ውድድሩ ኣብ ስፔን ናይ ቫሌንሽያ ዝብል ጸወታ ዓበይቲ ጋንታታት ዩናይትድ ኣረቢያን ኤምሬትስ፣ ሞቪስታር፣ ሊድል ትሬክን ዝኣመሰላ ክለባት ዝሳተፎ ውድድር ክፍልም እዩ። ዓላሚ ሜሮን ኣማኑኤል ጋንታ ኤሪተል ኣብዚ ደረጃ ንኽበጽሕ ንዝኸፈተትሉ ዕድል ብምምስጋን ሓሙስ 28 ሕዳር እዩ ኣብ ሰዓታት ድሕሪ ቀትሪ ናብታ ጋንታ ኣምሪሑ። ብተወሳኺ ሃገራዊ ፌደሬሽን ብሽክለታ ኤርትራ ከም መቐጸልታ ናይቲ በብግዜኡ ከካየዶ ዝጸንሐ ናይ ምምዕባል ዓቕሚ ሰብ ንኮሚሽነር በረኸት ዘርአ ብምትሕብባር ሃገራዊ ፌደሬሽን ብሽክለታ ኤርትራን ማሕበር ቅድድም ብሽክለታ ዓለም UCI ንዝለዓለ ትምህርቲ ብ24 ሕዳር ኣብ ሰዓታት ምሸት ናብ ሃገረ ጀርመን ልኢኽዎ ይርከብ። ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ። ትማሊ ሰንበት ኣብ ዝቐጸለ ግጥማት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ዓበይቲ ክለባት ደንደንን ቀይሕ ባሕርን ዓወት ኣመዝጊበን። ኣብ ፈለማ ዝገጠማ ክለባት ቀይሕ ባሕርን ማይ ተመናይን ክኾና እንከለዋ ጸወታ ምስ ፈለመ ኣብ ካልኣይ ደቂቕ ጋንታ ቀይሕ ባሕሪ መሪሕ ትገብራ ሸቶ ካብ ናሆም ፍጹም ረኸበት። ኣብ ካልኣይ እብረ ጋንታ ቀይሕ ባሕሪ ብተደጋጋሚ ማዕጾ ልዳት ጋንታ ማይ ተመናይ ብምኹሕኳሕ ካብ ሄኖክ ርእሶም ኣብ 67 ደቂቕ ከምኡውን ኣብ 77 ደቂቕ ካብ ቤንሁር ኣማኑኤል ብዝረኸበተን ሸቶ ተሓጊዛ 3-0 ተዓዊታ። ሄኖክ ርእሶም ድማ ብሉጽ ተጻዋታይ ናይዛ ግጥም ተሰይሙ። ቀጺለን ዝገጠማ ክለባት ኣልታሕሪር ኣንጻር ደንደን ክኾና እንከለዋ፣ ከም ትጽቢት ዝተገብረለን ድማ ጽቡቕ ጸወታ ኣንጸባሪቐን። ኣብ ቀዳማይ እብረ ጋንታ ኣልታሕሪር ኣብ መበል 15 ደቂቕ ካብ ሄርሞን ተስፋ ገርግሽ ክትረክብ እንከላ፣ ብክልቲኡ ጋንታ ዝተኻየደ ፈተነታት ክሰልጠን ኣይከኣለን። ንዕረፍቲ ድማ ኣምሪሐን። ኣብ ካልኣይ እብረ ተመሓሻ ዝቐረበት ጋንታ ደንደን ኣብ መበል 50 ደቂቕ ንዝረኸበታ ቅላዕ መቕጻዕቲ ብመንገዲ ሮሜል ዓብዱ ናብ ሸቶ ቀየረታ። ደንደን ኣብ መበል 75 ደቂቕ ካብ ፍጹም ኪሮስ ሸቶ ብምድጋማ ጸወታ ብዓወት ጋንታ ደንደን 2 ብ1 ተዛዚሙ። ፍጹም ኪሮስ ድማ ብሉጽ ተጻዋታይ ናይዚ ግጥም ተጸዊዑ። ግጥማት ሱፐር ዲቪዥን ሓሙስ ብሰለስተ ግጥማት ቀጺሉ ክካየድ እዩ። በዚ መሰረት ፓራዲዞ ምስ ኩባንያ ሰምበል፣ ሓይሊ ኣየር ምስ ጎዳይፍ፣ ኣስመራ ቢራ ምስ ኣዱሊስ። ዕዉታት ተወዳደርቲ ዘዋሪት ዋንጫ ባይታ ቴኒስ ኣብ ትሕቲ 10 ዓመት ደቂ ኣንስትዮ ቅሳነት ተኽለ ሃይማኖት፣ ኤልዳና ቢንያም፣ ህያብ ጸጋሃንስ ቀዳመይቲ፣ ካልኣይቲ፣ ሳልሰይቲ ካብ ቤት ገርግሽ ኮይነን ተዓዊተን። ኣብ ናይ ደቂ ተባዕትዮ ምስ እንኸይድ ናታን ኣንጎሶም፣ ዩኤል ግርማይ፣ ፍኖት ፍስሃየ ካብ ቤት ገርግሽ ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኣብ ትሕቲ 12 ዓመት ደቂ ኣንስትዮ ከነኣን ሙሴ ክለብ ቤት ገርግሽ፣ ዶሪስ እንድርያስ ክለብ ደንበ ሰምበል፣ ክሪስቲና ሚካኤል ክለብ ቤት ገርግሽ ካብ ቀዳማይ ክሳብ ሳልሰይቲ ብምዃን ተዓዊተን። ኣብ ናይ ደቂ ተባዕትዮ ራሜክ ስምኦን ክለብ ደንበ ሰምበል፣ ሳሙኤል ኣስመሮም ክለብ ደንበ ሰምበል፣ ፍኖት ፍስሃየ ክለብ ቤት ገርግሽ ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኣብ ትሕቲ 14 ዓመት ደቂ ኣንስትዮ ኣርያም ተኽለ ሃይማኖት ክለብ ቤት ገርግሽ፣ ኣቢጋይል ጳውሎስ ክለብ ደንበ ሰምበል፣ ማቤል ሃብቶም ክለብ ደንበ ሰምበል ካብ ቀዳሞት ክሳብ ሳልሳይ ብምዃን ተዓዊቶም። ኣብ ናይ ደቂ ተባዕትዮ እፎይታ ግርማይ ክለብ ቤት ገርግሽ፣ ዮናታን ሰሎሞን ክለብ ቤት ገርግሽ፣ ኦቤድ ነኣምን ክለብ ደንበ ሰምበል፣ ኣብ ትሕቲ 16 ዓመት ደቂ ኣንስትዮ ሰምሃር መንግስተኣብ ክለብ ደንበ ሰምበል፣ ቅዱሳን ግርማይ ክለብ ቤት ገርግሽ፣ ናሄር ፍስሃየ ክለብ ደንበ ሰምበል። ኣብ ናይ ደቂ ተባዕትዮ ቶማስ ዓወት ክለብ ቤት ገርግሽ፣ ማትያስ በረኸት ክለብ ቤት ገርግሽ፣ ናሆር ኣሚነ ኣብ ክለብ ቤት ገርግሽ። ኣብ ትሕቲ 18 ዓመት ደቂ ኣንስትዮ ሳሮን ልኡል ክለብ ደንበ ሰምበል፣ ናኦሚ ፍስሃየ ክለብ ደንበ ሰምበል፣ ጴኒኤል ዳዊት ክለብ ደንበ ሰምበል። ኣብ ናይ ደቂ ተባዕትዮ ምስ እንኸይድ ድማ ሜሮን ደበሳይ ክለብ ደንበ ሰምበል፣ ኤታን ኣርኣያ ክለብ ደንበ ሰምበል፣ ናትናኤል ታደሰ ክለብ ደንበ ሰምበል። ኣብ ክሊ ዕድመ 19-35 ደቂ ኣንስትዮ ምስ እንኸይድ ሳሮን ፍስሃየ ክለብ ቤት ገርግሽ፣ ዮሳን መሓሪ ክለብ ቤት ገርግሽ፣ ሊድያ ትኩእ ክለብ ደንበ ሰምበል። ኣብ ናይ ደቂ ተባዕትዮ ሚካኤል ዳዊት ክለብ ቤት ገርግሽ፣ ያዕቆብ ዳዊት ክለብ ቤት ገርግሽ፣ ላዛሮ ኤሚልዮ ክለብ ደንበ ሰምበል። ኣብ ክሊ ዕድመ 35 ክሳብ 60 ደቂ ኣንስትዮ ምስ እንኸይድ ድማ ፍረወይኒ ክለብ ቤት ገርግሽ፣ ዮርዳኖስ ገብረ መድህን ክለብ ቤት ገርግሽ፣ በየነሽ ካሕሳይ ክለብ ቤት ገርግሽ። ኣብ ደቂ ተባዕትዮ ኣታኽልቲ ገብሩ ክለብ ቤት ገርግሽ፣ ኢሳያስ ተኪኤ ክለብ ቤት ገርግሽ፣ ፍጹም ብርሃን ሓርነት ክለብ ቤት ገርግሽ። ኣብ ልዕሊ 61 ዓመት ደቂ ተባዕትዮ ጸጋይ ተኣምራት ክለብ ቤት ገርግሽ፣ ዮሃንስ ዓንደ ብርሃን ክለብ ቤት ገርግሽ፣ በየነ ምስግና ክለብ ቤት ገርግሽ። ዕዉታት ተምሃሮ ቤት ትምህርቲ መደበር ሓምዛ ዓብዱልሓይ ክለብ ቤት ገርግሽ፣ ሰምሃር ገብረኣብ ክለብ ቤት ገርግሽ፣ መድሃኔ ገብረስላሰ ክለብ ቤት ገርግሽ፣ መርሃዊ ገብረ ብርሃን ክለብ ቤት ገርግሽ፣ ሜላዊ ሰመረ ክለብ ቤት ገርግሽ እዮም። ብውህሉል ነጥቢ ዕውቲ ክለብ ውድድር ዘዋሪት ዋንጫ ባይታ ቴኒስ ዞባ ማእከል ክለብ ቤት ገርግሽ ኮይና። ክለብ ቤት ገርግሽ ነዛ ዋንጫ ንሳልሳይ ግዜኣ ስለ ዝወሰደታ ድማ እታ ዋንጫ ንሓላላ ጌራታ ኣላ። ሻምፒዮን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ናይ ካልኣይ መድረኽ ውድድሩ ሰንበት 1 ታሕሳስ ቀጺሉ ውዒሉ። ሻምፒዮን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ናይ ካልኣይ መድረኽ ውድድሩ ሰንበት 1 ታሕሳስ ብውዑይ መንፈስ ቀጺሉ ውዒሉ። እቲ ኣብ ባጽዕ ዝተኻየደን ኣብ ሓሙሽተ ካታጎሪ ዘጠቓለለ ውድድር 67 ተቐዳደምቲ እዮም ተሳቲፎም። ፈለማ 20 ተቐዳደምቲ ዝተኻፈልዎ ናይ ግራስሩት ንዝተሰርዓሎም 17 ዙርያ ናይ 31 ኪሎ ሜተር ኣብ ዘካየድዎ ናይ መወዳእታ ቅጽበታዊ ውድድር ቀዳማይ ኤዶም ቴድሮስ፣ ካልኣይ ሚልክያስ ተስፋዝጊ፣ ሳልሳይ ሮቤል ዮሴፍ፣ ራብዓይ ሜሮን ዳዊት፣ ኩሎም ካብ ባጽዕ። ኣብ 16 ዓመት ኣብ ዝተኻየደ 22 ዙርያ ናይ 40 ኪሎ ሜተር ውድድር 16 ተቐዳደምቲ እዮም ኣብ መስመር ቀሪቦም። ከም ውጽኢቱ ቀዳማይ ማሕሙድ ሳልሕ ባጽዕ፣ ካልኣይ ሙራድ መንሱር ጌንዳዕ፣ ሳልሳይ ጃብር ዓብዱለጢፍ ባጽዕ፣ ራብዓይ ሜልኣብ ገብረኣብ ባጽዕ፣ ሓምሻይ ዑስማን ዮሱፍ ባጽዕ፣ ሻድሻይ መሓመድ ዓሊ ዓብዱ ባጽዕ ዕዉታት ኮይኖም። ኣብ ክሊ ዕድመ 17 ልዕሊኡን ኣብ ዝተሰርዐ ናይ 35 ዙርያ 63 ኪሎ ሜተር ድማ 20 ተቐዳደምቲ ተሳቲፎም። ኣብ መበል 17 ዙርያ ኣብ ዘካየድዎ ናይ ኢንተርሚድየት ናይ 3-2-1 ነጥቢ ዝውህብ ቅጽበታዊ ውድድር ቀዳማይ ናትናኤል ኣማኑኤል፣ ካልኣይ ካሊድ ዓብዱለጢፍ፣ ሳልሳይ ድማ ናትናኤል ተስፋ ገርግሽ፣ ኩሎም ካብ ባጽዕ ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ቀዳማይ ናትናኤል ያሬድ፣ ካልኣይ ፊሊሞን ሰለሙን፣ ሳልሳይ ፋኑኤል ሃይለ፣ ራብዓይ ናትናኤል ተስፋ ገርግሽ፣ ሓምሻይ ዩኤል ሃይለ፣ ሻድሻይ ዩኤል ተስፋይ፣ ኩሎም ካብ ባጽዕ ብምዃን ውድድሮም ዛዚሞም። ኣብ ናይ ደቂ ኣንስትዮ ክልተ ተቐዳደምቲ ካብ ጊንዳዕ ዝርከበን ሽዱሽተ ተቐዳደምቲ ዝተሰርዓለን ናይ 14 ዙርያ ማለት 25 ኪሎ ሜትር ውድድረን ኣካይደን። ኣብ ዝተኻየደ ቅጽበታዊ ውድድር ቀዳመይቲ ክርስቲና ዮናስ ባጽዕ፣ ካልኣይቲ ህያብ ረዳእ ባጽዕ፣ ሳልሰይቲ መኽሰብ ዳንኤል ባጽዕ፣ ራብዐይቲ ዮርካቤል ገብረሂወት ጊንዳዕ፣ ሓምሸይቲ ሳዕድያ ሑሴን ባጽዕ፣ ሻድሸይቲ ድማ ጅምዓ ዑስማን ጊንዳዕ ውድድረን ዛዚመን። 45 ዙርያ ዝሽፍን ናይ 81 ኪሎ ሜትር ውድድር ዝተሰርዓሎም ተቐዳደምቲ ዳኮርሶ ደቂ ተባዕትዮ ኣብ መበል 20 ዙርያ ኣብ ዝተኻየደ ናይ ነጥቢ ቅጽበታዊ ውድድር ቀዳማይ ናትናኤል ምሕረተኣብ ካብ ባጽዕ፣ ካልኣይ ስዒድ ማሕሙድ ጊንዳዕ፣ ሳልሳይ ሚልክያስ ዳዊት ባጽዕ ዕዉታት ክኾኑ እንከለዉ፣ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ብተመሳሳሊ ቀዳማይ ናትናኤል ምሕረተኣብ ካብ ባጽዕ፣ ካልኣይ ስዒድ ማሕሙድ ጊንዳዕ፣ ሳልሳይ ሚልክያስ ዳዊት ባጽዕ ዕዉታት ኮይኖም። ክሳብ ሕጂ ተኻይዱ ብዘሎ ክልተ ውድድራት ካብ ዳኮርሶ ቀዳማይ ስዒድ መሓመድ ጊንዳዕ፣ ካልኣይ ሚልክያስ ዳዊት ባጽዕ፣ ሳልሳይ ናትናኤል ምሕረተኣብ ባጽዕ። ኣብታ መዓልቲ ብሉጽ ጸወታ ዘርኣዩ ካብ ማውንቴን ባይክ ልዕሊ 15 ዓመት ናኦድ ካሕሳይ ባጽዕ፣ ካብ ዳኮርሶ ናትናኤል ምሕረተኣብ ጊንዳዕ፣ ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ ዝተወፈየ ወርቂ መዳልያ፣ ካብ ኢድ ምክትል ፕሬዚደንት ፌደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ኣቶ ኣረፋይነ ኪዳነ ተቐቢሎም። ሻምፒዮን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ናይ ሳልሳይ መድረኽ ውድድሩ ዝመጽእ ሰንበት 8 ታሕሳስ ኣብ ከተማ ጊንዳዕ ክሰላሰል እዩ። ብፌደሬሽን ኣትሌቲክስ ንኡስ ዞባ ዓዲ ዃላ ዝተወደበ ኣብ መንጎ ንኡሳን ዞባታት መንደፈራ፣ ደቀምሓረ፣ ማይምነ፣ ድባርዋ፣ እምነ ሓይሊ፣ ዓዲ ዃላን ዘሳተፈ ውድድር ኣትሌቲክስ ብ30 ሕዳር ኣብ ከተማ ዓዲ ዃላ ተኻይዱ። ብፌደሬሽን ኣትሌቲክስ ንኡስ ዞባ ዓዲ ዃላ ዝተወደበ ኣብ መንጎ ንኡሳን ዞባታት መንደፈራ፣ ደቀምሓረ፣ ማይምነ፣ ድባርዋ፣ እምኒ ሓይሊ፣ ዓዲ ዃላ ውድድር ኣትሌቲክስ ብ30 ሕዳር ኣብ ከተማ ዓዲ ዃላ ተኻይዱ። በዚ መሰረት እቲ ኣብ 3000ን 5000 ሜትሮታት ተኸፊሉ ዝተኻየደ ውድድር ዝስዕብ ውጽኢት ተረኺቡ ኣሎ። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ኣሕላም ዑስማን ካብ ደቀምሓረ፣ ካልኣይቲ ሕሪት ሃብተ ካብ ዓዲ ዃላ፣ ሳልሰይቲ ሲልቫና ሳሙኤል ካብ መንደፈራ፣ ራብዐይቲ ኤልሳ ገብረሂወት ካብ ማይምነ፣ ሓምሸይቲ ኮኸብ ድራር ካብ ማይምነ፣ ሻድሸይቲ ደሊና ግርማይ ካብ መንደፈራ። ኣብ ናይ 3000 ሜትሮ ደቂ ተባዕትዮ ቀዳማይ ሳይሞን መስፍን ካብ መንደፈራ፣ ካልኣይ ሓበን ኣማኑኤል ካብ ዓዲ ዃላ፣ ሳልሳይ ናትናኤል ገብረሚካኤል ካብ ዓዲ ዃላ፣ ራብዓይ መሰረት ማሪቆስ ካብ ድባርዋ፣ ሓምሻይ ወሃብ ጀማል ካብ እምኒ ሓይሊ፣ ሻድሻይ ናትናኤል ኤፍሬም ካብ ዓዲ ዃላ። ኣብ 5000 ሜትሮ ደቂ ኣንስትዮ ቀዳመይቲ ወይኒ ሃብተ ካብ ዓዲ ዃላ፣ ካልኣይቲ ዛራ ብርሃነ ካብ መንደፈራ፣ ሳልሰይቲ ሳሮን ናይዝጊ ካብ ማይምነ፣ ራብዐይቲ ደሊና ግርማይ ካብ መንደፈራ፣ ሓምሸይቲ ነገሰት ሙሴ ካብ መንደፈራ፣ ሻድሸይቲ ፍትሓዊት ዓንደ ካብ ዓዲ ዃላ። ኣብ 5000 ደቂ ተባዕትዮ ቀዳማይ ዳንኤል ብርሃነ ካብ ማይምነ፣ ካልኣይ ኣቤል ዑቕበ ካብ ዓዲ ዃላ፣ ሳልሳይ መርሃዊ ዓንደ ካብ መንደፈራ፣ ራብዓይ ናትናኤል ኤፍሬም ካብ ዓዲ ዃላ፣ ሓምሻይ ናሆም ኣረፋይነ ካብ መንደፈራ፣ ሻድሻይ ማትያስ ኣመሓዳሪ ካብ መንደፈራ። ኣብ መወዳእታ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዑ ቃል፣ ንኡስ ዞባ ዓዲ ዃላ ንንኡሳን ዞባታት ናይቲ ዞባ ዓዲሙ ዘካየደ ውድድር ብኣብነት ዝጥቀስ ተበግሶ ምዃኑ ብምንኣድ፣ ኣብ መንጎ ዝተፈላለያ ንኡሳን ዞባታት ዝካየድ ውድድራት ንዕቑር ዓቕሚ ኣትለታት ናይቲ ዞባ ኣብ ምፍታሽ ሓጋዚ ስለ ዝኾነ ክድፋኣሉ ሓቢሮም። ኣብ መዲና መንእሰያት ሳዋ ብምኽንያት ቅነ ዓሶ ክካየድ ዝቐነየ ስፖርታዊ ውድድራት ተዛዚሙ። ዓመታዊ ብሚኒስትሪ ትምህርቲ ተወዲቡ ምስ ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳይ ይከኣሎን ብምውሃድ ስፖርታዊ ውድድራት ብምስራዕ ጥዕናዊ መጎሳጎሲ መደባት ብምድላውን ኣብ መንጎ ተምሃሮ ቤት ትምህርቲ ዋርሳይ ይከኣሎ ዝካየድ ቅነ ምክልኻልን ምጥፋእን ሕማም ዓሶ ብ24 ሕዳር ጀሚሩ ብውዕውዕ ኣገባብ ክካየድ ድሕሪ ምጽናሕ ብዕለት 30 ሕዳር ብወግዒ ተዛዚሙ። እቲ ንሻድሻይ ግዜኡ ኣብ ሳዋ ዝተኻየደ መደብ ዓሶ ንምጥፋእ ቃልስና ነሐይል ኣብ ትሕቲ ዝብል ቴማ ዝተኻየደ ስፖርታዊ ውድድር ሸሞንተ ክለባት ደቂ ኣንስትዮን ሸውዓተ ክለባት ድማ ናይ ደቂ ተባዕትዮ ኣብ ኩሉ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ከምኡውን ዝተፈላለዩ ርሕቀታት ዝሽፍን ጉያ እግሪ ዘጠቓለለ ብሓፈሻ 28 ደቂ ተባዕትዮን 32 ደቂ ኣንስትዮን ብድምር 60 ክለባት ዝተኻፈልዎ ውድድር ስፖርታዊ ውድድራት ተኻይዱ። በዚ መሰረት ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ታይገር፣ ካልኣይቲ ጋንታ መቓልሕ፣ ሳልሰይቲ ጋንታ ጀጓር። ኣብ ኩዕሶ እግሪ ደቂ ኣንስትዮ ቀዳመይቲ ጋንታ ኣዳል፣ ካልኣይቲ ጋንታ ቤሉል፣ ሳልሰይቲ ጋንታ ዛራ። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ጋንታ ጀጓር፣ ካልኣይቲ ጋንታ ፈንቅል፣ ሳልሰይቲ ጋንታ ሰላም። ኣብ ኩዕሶ መርበብ ደቂ ኣንስትዮ ቀዳመይቲ ጋንታ ኦማል፣ ካልኣይቲ ጋንታ ቤሉል፣ ሳልሰይቲ ጋንታ ሆሚብ። ኣብ ኩዕሶ ሰኪዔት ደቂ ተባዕትዮ ቀዳመይቲ ጋንታ ታይገር፣ ካልኣይቲ ጋንታ መቓልሕ፣ ሳልሰይቲ ጋንታ ፈንቅል። ኣብ ኩዕሶ ሰኪዔት ደቂ ኣንስትዮ ቀዳመይቲ ጋንታ ዓራ፣ ካልኣይቲ ጋንታ ሆሚብ፣ ሳልሰይቲ ጋንታ ቢሻ። ኣብ ውድድር ኣትሌቲክስ 100 ሜትሮ ደቂ ተባዕትዮ ቀዳማይ ሳልም መሓመድ ካብ ጋንታ ጀጓር፣ ካልኣይ ጻማ ሚካኤል ካብ ጋንታ ታይገር፣ ሳልሳይ ኣንቴነ ቦቲ ካብ ጋንታ ሳሕል። ኣብ 100 ሜትሮ ደቂ ኣንስትዮ ቀዳመይቲ ሄለን ጸጋይ ካብ ጋንታ ኣዳል፣ ካልኣይቲ ቅሳነት ፍጹም ካብ ጋንታ ኦማል፣ ሳልሰይቲ ፖስኮሊና ሃሽም ካብ ጋንታ ዛራ። ኣብ 200 ሜትሮ ደቂ ተባዕትዮ ቀዳማይ ቢላል መሓመድ ሓሰን ካብ ጋንታ መቓልሕ፣ ካልኣይ ኡሳም እስማኤል ካብ ጋንታ ሳሕል፣ ሳልሳይ ፖስካራ ሓሰን ካብ ጋንታ ፈንቅል። ኣብ 200 ሜትሮ ደቂ ኣንስትዮ ቀዳመይቲ ቤትኤል ተስፋሂወት ካብ ጋንታ ቤሉል፣ ካልኣይቲ ፎርቱና መንግስ ካብ ጋንታ ቢሻ፣ ሳልሰይቲ ዓሻ ዑስማን ካብ ጋንታ ኣዳል። ኣብ 400 ሜትሮ ደቂ ተባዕትዮ ቀዳማይ ሙሳ ሳልሕ ካብ ጋንታ ጀጓር፣ ካልኣይ ሚካኤል ረዳእ ካብ ጋንታ ሰላም፣ ሳልሳይ ኤልያስ ኩሪ ካብ ጋንታ መቓልሕ። ኣብ 400 ሜትሮ ደቂ ኣንስትዮ ቀዳመይቲ ዮሳን ገብረመስቀል ካብ ጋንታ ሆሚብ፣ ካልኣይቲ ሰገን ይብራህ ካብ ጋንታ ቢሻ፣ ሳልሰይቲ ልዋም ዮሴፍ ካብ ጋንታ ዛራ። ኣብ 800 ሜትሮ ደቂ ተባዕትዮ ቀዳማይ ሚካኤል ዞሚ ካብ ጋንታ ደንደን፣ ካልኣይ ኢዮብ ግርማይ ካብ ጋንታ ደንደን፣ ሳልሳይ ሴም ሚካኤል ካብ ጋንታ ሳሕል። ኣብ 800 ሜትሮ ደቂ ኣንስትዮ ቀዳመይቲ ኣድያም ጸገዝኣብ ካብ ጋንታ ኣዳል፣ ካልኣይቲ ሳሮን ነጋሲ ካብ ጋንታ ኣዳል፣ ሳልሰይቲ ዮርካቤል ኣማኑኤል ካብ ጋንታ ቤሉል። ኣብ 1500 ሜትሮ ደቂ ተባዕትዮ ቀዳማይ ተስፋልደት ሓይለኣብ ካብ ጋንታ መቓልሕ፣ ካልኣይ ኣዳም ኣሰፋው ካብ ጋንታ ጀጓር፣ ሳልሳይ ናሆም ሚካኤል ካብ ጋንታ ደንደን። ኣብ 1500 ሜትሮ ደቂ ኣንስትዮ ቀዳመይቲ ሰሊሆም ዮሃንስ ካብ ጋንታ ቢሻ፣ ካልኣይቲ ኣስሊ ከሰተ ከሰተ ካብ ጋንታ ኣዳል፣ ሳልሰይቲ ትርሓስ ገብረ እግዚኣብሄር ካብ ጋንታ ኣዳል። ኣብ 3000 ሜትሮ ደቂ ተባዕትዮ ቀዳማይ ደጎል ጸጋይ ካብ ጋንታ ጆጋር፣ ካልኣይ ኣብርሃም በኹረጽዮን ካብ ጋንታ ደንደን፣ ሳልሳይ ካሕሳይ ሚካኤል ካብ ጋንታ መቓልሕ። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ኣቢጋይል ሓድሽ ካብ ጋንታ ዓራግ፣ ካልኣይቲ ሊድያ ኤልያስ ካብ ጋንታ ዓራግ፣ ሳልሰይቲ ሳምራዊት ወልደኣብ ካብ ጋንታ ዓራግ። ብውህሉል ነጥቢ ካብ ደቂ ተባዕትዮ ኣብ ውድድር ኣትሌቲክስ ብውህሉል ነጥቢ ቀዳመይቲ ጋንታ ጆጋር፣ ካብ ደቂ ኣንስትዮ ቀዳመይቲ ጋንታ ኣዳል። ካብ ደቂ ተባዕትዮ ኣብ ኩሉ ዓይነታት ስፖርት ብውህሉል ነጥቢ ጋንታ ፈንቅል ምስ ጋንታ ጆጋር ማዕረ ነጥቢ ብምርካበን ክልቲኤን ክለባት ኣብ ቀዳማይ ደረጃ ክስርዓ ክኢለን። ካብ ደቂ ኣንስትዮ ኣብ ኩሉ ዓይነታት ስፖርት ብውህሉል ነጥቢ ብተመሳሳሊ ጋንታ ኾሚ ምስ ጋንታ ኣዳል ማዕረ ብምውጻእ ናይ ቀዳማይ ደረጃ ስልማት ዓቲረን። ባርከ ዝኸበርኩም ተኸታተልትና፣ ናይ ሎሚ ሰሙን ትሕዝቶና ኣብዚ ንዛዝም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ።